لومي نتدق تبعتيو كاب مارس دق انستيو خا كاب فينوس men are from Mars women are from Venus زبل ناي جون جراي فلوت مصحف احصر بيلنا كنرينا እዚ مصحف እዚ نخلتيو صوتاتات نمنتاي بفولي منقدي كم زحاسبون كم زسرحون قليل مبرهي زحاز እዩ ኣብዚ ቪዲዮ እዚ ካብቲ መጽሓፍ ዝተወሰደ ቀጥታዊ ፍታሓት ክትረኽቡ ኢኹም እዚ ድማ ዘይምርዳእ ንምውጋድ ርክብኹም ንምጥንኻር ንመጻምድትኹም ካብ ቅድሚ ሕዚ ብዝበለጸ ክትርድእዎም ይሕግዘኩም ፍልልያትና ተፈጥራዊ እዩ እዚ ፍልልያት ምፍላጥ ድማ ናይ ፍቕሪ ህይወትና የስምረልና ፈታሒ ጸገም ምፍታሕ ጸገም ወዲ ተባዕታይ ዝጥቀመሉ መንገዲ እዩ እዚ ድማ ወዲ ተባዕታይ ፍቕሩ ዝገልጸሉ መንገዲ እዩ ንሳ ስምዒታ ክትገልጽ ከላ ክሰምዓን ክርድአላን እያ ትደሊ መፍትሒ ደሊ ኣይኮነትን ጸገማት ዛረብ ኣብ ክንዲ መፍትሒ ጸገማት ምእላሽ ስምዒታ ኣረጋግጸላ ስምዒትኪ ይርድአኒ እዩ በላ ደቂ ኣንስትዮ ብዙሕ ግዜ ተመሳሳሊ ቋንቋ ይጥቀማ ንኣብነት ንስኻ ፈጺምካ ኣይትሰምዐንን ይብላ ደቂ ተባዕትዮ ግን ነዚ ቃል ብቃል ይወስድዎ ኣብ ክንዲ ምስ ስምዒታ ምትእስሳር ንቃላታ ስሕተት ይብልዎ ነቲ ስምዒታ ኣዳምጾ ቃሉ ሓቂ ድዩ ኣይኮነን ኢልካ ኣይትካታዕ ሕዚ ድማ ዝተፈላለየ ጸቕጢ ከመይ የስተኣናግዱ ዝብል ንርአ ወዲ ተባዕታይ ጸገም ከጋጥሞ ከሎ ወይ ጸገም ክፈትሕ ከሎ ናብ ኬቭ ወይ ድማ ናብ በዓቲ ይኣቱ እስካብ መፍትሒ ዝረክብ ኣይወፅን እዩ ሙሉእ ብሙሉእ ናባኺ ክብለስ ተኾይኑ መጀመርታ መፍትሒ ክረክብ ኣለዎ ወዲ ተባዕታይ ከም ራበር ባንድ ወይ ቺንጋ እዩ ይብለና ጆን ግሬይ ሙሉእ ብሙሉእ ንኽጣበቕ ክርሕቕ ኣለዎ ዝተፈላለየ ጸቕጥን ጸገምን ከጋጥሞ ከሎ ይርሕቕ መፍትሒ ሒዙ ክምለስ ከሎ ሙሉእ ብሙሉእ ይምለስ ኣብዚ እዋን እዚ ድማ ደድሕሪኦ ይትኺዲ ከም ዝምለስ ድማ ርግጸኛ ኹኒ ሓደ ወዲ ተባዕታይ ፍቕሪ ብምፍታሕ ይገልጾ ሓንቲ ጓል ኣንስተይቲ ፍቕሪ ብምክፋል ትገልጾ ጆን ግሬይ ንደቂ ተባዕትዮ ብቺንጋ ክምስል ከሎ ንደቂ ኣንስትዮ ድማ ብማዕበል ይምስለን ስምዒት ደቂ ኣንስትዮ ከም ማዕበል ይልዕልን ይወርድን እዚ ስምዒት ድማ ብተፈጥሮኡ ዑደት ኣለዎ ሓንቲ ሰበይቲ ክትፍቀር ከላ ትሪት ክትግበርን ወይ ድማ ክትተኣሳሰርን ከላ ነፍሲ ወከፍ ግምታን ሓይላን ልዑል ይኸውን ሓጎስን ልግስናን ትውስኽ ሙሉእ ሓይሊ ትውንን እዚ ተፈጥራውን ኣድላይን ዑደት እዩ እቲ ጸገም ኣብ ርክብኩም ዘሎ ዘይኮነስ ኣብ ውሽጣ ዝተኣከበ ጸቕጢ ናብ ላዕሊ ዝወጸሉ ግዜ እዩ ኣብቲ ዝወርደሉ ግዜ ድማ ስምዒታ ክተውፅእ ኣለዋ እንታይ የድልያ ጽኒልካ ምስማዕን ስምዒታ ምርግጋጽን ጥራይ እዩ ዘድልያ ንምሕጋዝ ወይ ፍታሕ ንምሃብ ኣይኮነን ብምዝራብ እቲ ኣብ ውሽጣ ዝነበረ ጸቕጢ ይወጸላ ስምዒታ ምስ ተረጋገጸላ ድማ እቲ ማዕበል ብተፈጥሮኡ ንምልዓል ይጅምር ሓጎሳን ሓይላን ድማ ይምለስ ነቲ ስምዒት ብቐጥታ ስምዓዮ ነቲ ማዕበል መፍትሒ ንምድላይ ኣይትፈትን ቀጺሉ ንሪኦ ድማ ድሌታትን ምትብባዕን ኣብ ዝምድናታት ዝዓበየ ጌጋ ንሕና እንደልዮ ፍቕሪ ንመጻምድትና መሃብ እዩ ነዞም 6 ቀንዲ ድሌታት ክንፈልጦም ኣለና ደቂ ተባዕትዮ ንብቕዓቶም ዘረጋግጽ ፍቕሪ የድልዮም ደቂ ተባዕትዮ ኣብ ፍቕሪ ዝደልይዎም ነገራት እምነት ተቐባልነት ምስጋናን እዮም እምነት ዝኾነ ነገር ክሰርሕ ከም ዝኽእልን ክፍጽም ከም ዝኽእልን ምእማን ማለት እዩ ንኣብነት እንታይ ክገብር ከም ዘለዎ ኣይትንገርዮ ካልኣይ ወዲ ተባዕታይ ዝደልዮ ነገር ድማ ተቐባልነት እዩ ተቐባልነት ብዘይ ምፍራሕ ክኸውን ምፍቃድ ኣይትንቀፍዮ ወይ ድማ ክትቕይርዮ ኣይትፈትኒ ቀጺሉ ድማ ምስጋና ምእንቲ እቲ ዝገበሮ ጻዕሪ ምምስጋን እዚ ድማ ካብ ፍታሕ ንላዕሊ ዋጋ ኣለዎ ደቂ ተባዕትዮ እዚኦም ነገራት ክረኽቡ ከለዉ ሙሉእነት ይስምዖም ደቂ ኣንስትዮ ንርክበንን ንስምዒተንን ዘረጋግጽ ፍቕሪ የድልየን ቀዳማይ ምክንኻን ነቲ ኣናእሽቲ ተግባራታ ምሕሳብን ተገዳስነት ምሃብን ካልኣይ ስምዒታ ምርዳእ ስምዒታ ምርግጋጽን እቲ ዝስምዓ ዘሎ ኣጸቢቓ ክትዛረብ መንገዲ ምኽፋትን እዩ ሓሚማ እንተኾይና ቃንዛ ኣለዎ ደኢልካ ምሕታት ብጣዕሚ ሓጋዚ እዩ ሳልሳይ ክብሪ ንሓሳባን ስምዒታን ዋጋ መሃብ ደቂ ኣንስትዮ ኣብ ፍቕሪ እዚኦም ነገራት ይደልያ ቀጺሉ ንሪኦ ድማ ብኸመይ ንመጻምድትና ነተባብዕ ወዲ ተባዕታይ ብምስጋናን ኣብኡ ክትተኣማመን ከለኺ ጥራይ እዩ ዝምብርከኽ ንሱ ዘለዎ ብቕዓት ከም እትተኣማመንሉ ኣርእዮ
ንጓል ኣንስተይቲ ብምፍታሕ ጸገም ክተተባብዓ ኣይትኽእልን ኢኻ ምኽንያቱም እዚ ንስምዒታ ይጎድእ እዚ ስምዒታዊ ድጋፍ ብምሃብን ብምርዳእን ጥራይ እዩ ዝዕወት ንጸገማ ክትሰምዓን ክትድግፋን ከለኻ ንሳ ክትዓቢ ዓብዪ ሓይሊ ትረክብ እቲ ሚስጥር መጻምድትኹም ኣብ ልዕሊኹም ዘለዎ ፍቕሪ ዝገልጸሉ መንገዲ ምፍላጥ እዩ ንኣብነት ንሓደ ወዲ ሓገዝካ የድልየንሎ ምባል ዓብዪ ፍቕሪ እዩ ንሓንቲ ጓል ድማ ስምዒትኪ ይርዳእኒ እዩ ምባል ዓብዪ ፍቕሪ እዩ ቀፂልና ንሪኦ ድማ ዝተፈላለዩ ቋንቋ ይዛረቡ እቲ ሚስጥር ሓደ ዓይነት ቃላት ይጥቀሙ ግን ዝህብዎ ትርጉምን ስምዒታዊ ኣትኩሮኡን ይፈላለ እዩ ንኣብነት ንሳ ደገ ወፂና ተዝናኒና ኣይንፈልጥን ትብል ንሱ ድማ እንትምልስ ሓቂ ኣይኮነን ዝሓለፈ ሰሙን ወፂና ነርና ኢና ይብል ከምዚ ክትብሎ ከላ ንሱ ዝትርጉሞ ስራሕኻ ኣይተዋጻኻን ሰነፍን ፍቕሪ ምሃብ ኣይትፈልጥን ኢኻ እዩ እቲ ጸገም ሓደ ወዲ ንቃላት ቃል ብቃል ክትርጉሞ ከሎ እቲ መልሲ ናብ ዘየድሊ ክትዕ ይመሓላለፍ ንሳ ክትብሎ ዝደለየት ብሓባር ወፂና ግዜ ክነሕልፍ ደስ ይብለኒ ንስኻ እንታይ ትብል ድራር ወሲድካ ጋብዘኒ እዩ ንሓንቲ ሰበይቲ ዓብዪ ፈተና ሓደ ወዲ ተባዕታይ ከይተዛረበ ስቕ ክብል ከሎ እዩ ነቲ ስቕታ ብጌጋ ትትርጉሞ ቅድሚ ምምላሶም ነቲ ሓሳብ ውሽጢ ይትንትኑ ኣብዚ ግዜ እዚ ካብ ደቃይቕ ክሳብ ሰዓታት ክወስድ ይኽእል ንሱ ዓቕሊ ክገብር ከሎ እንታይ ክምልስ ከም ዘለኒ ኣይፈልጥን ይሓስበሉ ኣለኹ እዩ ዝብል ንሱ ስቕ ክብል ከሎ ንዓኣ ዝስማዓ ድማ ኣይግደሰልክን እየ ንዓኺ ቸሊለኪ ኣለኹ እዩ እዚ ድማ ዝዓበየ ፍርሒ ኣብ ውሽጣ ይፈጥረላ ወዲ ዝኾነ ጸገም ከጋጥሞ ከሎ በይኑ ክፈትሖ ይደሊ ሽዑ ንሳ መጽያ ደሓንዲኻ ትብሎ ንሱ ድማ ጽቡቕ ኣለኹ ይብላ ንዓኣ ዝስማዓ እቲ ዘጋጠመኒ ነገር ከካፍለኪ ኣይደልን ቅኑዕ ትርጉሙ ግን ንጸገመይ በገዛ ርእሰይ ክፈትሖ ይኽእል እየ ብዛዕባይ ብዘይ ምጭናቕ ደግፍኒ ማለት እዩ ጸገሙ ፈቲሑ ክሳብ ዝምለስ ሙሉእ ኣቓልቦ ክሳዕ ዝህበኪ ነቲ ዝወሰዶ ግዜ ኣይትንቀፍዮ መፍትሒ ኣይተቕርብሉ ብሕቶታት ኣይተጨናንቕዮ ንሓደ ወዲ ብዘይ ሓገዝ ካልኦት ሰባት ዝኾነ ነገር ምዕዋት ዓብዪ ክብሪ ኣለዎ ንሓንቲ ጓል ኣንስተይቲ ግን ምትእስሳር ዘለዎ ርክብ ዓብዪ ክብሪ እዩ ብቐጥታ ሓገዝ ክትህብዮ ኣይትፈትኒ ንኹሉ ክትኣልዮ ከም እትኽእል ይኣምን እየ ዝብል መልእኽቲ ስደድሉ ምኽሪ ወይ ነቐፌታ እንተሃልዩኪ ብዛዕባ እቲ ተግባር ዘይኮነስ ብዛዕባ ስምዒትኪ ብንጹር ተዛረቢ እዚ ባህሪ ኣይፈተኽዎን በልዮ ንስኻ ጌጋ ኢኻ ኣብ ክንዲ ምባል ሕዚ ድማ ብኸመይ ነጥቢ ነቝፅር ዝብል ንርአ ደቂ ተባዕትዮ ፍቕሪ ብዓበይቲ ተግባራት ይህቡ ደቂ ኣንስትዮ ድማ ባናእሽትን ዘላቕነት ዘለዎም ነገራት ይህባ ነጥብታት ክትስብስብ እንተደሊኻ እቲ ንኻልኦት ዋጋ ዘለዎ ግበር ንዓኻ ዋጋ ዘለዎ ዘይኮነ ሓድነትኩም ንምዕባይ ክፉት ኣእምሮን ዘይተሓላለኸ ልብን ይሃልኹም ንሱ ካብ ማርስ ንሳ ካብ ቬኑስ እያ እቲ ንመጻምድትኩም ዋጋ ዝህቦ ተግባር ምፍላጥ እዩ ብፍቕሪ ክትዛረቡ ምስ ጀመርኩም ዝኾነ ነገር ክትፈትሕዎ ትኽእሉ ኢኹም ብምርድዳእ ጉዕዞኹም ቀጽሉ ሰላም